ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ኣለና ክኸውን መልስኹም ናይ ወትሩ ምንዮተይ እዩ። ሎሚ ኣገዳሲ ኣርእስቲ ሒዘ መፅየ ዘለኹ። ሎሚ ኣርእስቲ ትምህርትና ግዜ እዩ ክኸውን። ግዜኻ ኣይተጥፍእ ኣታ ወዲ፣ ግዜኻ ኣይተባኽን እቲ ጓል፣ ግዜኹም ኣይተጥፍኡ ኣቱም ሰባት ዝብል ዘረባ ካብ ንእስነትና እናሰማዕናዮ ዝዓበና እዩ። ካልእ ድማ ግዜ ወርቂ እዩ፣ ግዜ ከያዳይ እዩ፣ ግዜኻ ተጠቀመሉ። ግዜ ወርቂ ድዩ? የስ፣ ግዜ ልዕሊ ዕፅፊ ወርቂ እዩ። ምኽንያቱ ግዜኻ እንተተጠቂምካሉ ወርቂ ዘይኮነስ ኣዋርቕ ክትሕዝ ትኽእል። ናብ ዓለም ዘሎ ኩሉ ወርቂ ኣኪብካ ግን ሓንቲ ደቂቕ ግዜ እውን ክትገዝእ ኣይትኽእልን። ስለዚ ግዜ ልዕሊ ወርቅን ልዕሊ ዝኾነ ይኹን መዐቀኒ ናይ ክብሪ ኣብ ህይወትን ግዜ እዩ። ስለዚ ግዜና ከመይ ጌርና ንጥቀመሉ ካብ መጠን ንላዕሊ እዩ ኣገዳሲ። እንታይ ይብሉ እቶም ለባማት? እቲ ቢልዮነርን እቲ ለማንን ክልቲኦም ሓደ ግዜ እዩ ዘለዎም ይብሉ። The billionaire and the beggar have the same time። 24 ሰዓት እዩ ዘለዎም። ንስኻን እቶም ዓበይቲ ኣብ ዝለዓለ ደረጃ ዘለዉ ኣነን ሓደ ግዜ እዩ ዘለና። ስለዚ ግዜና ኣበይ ነጥፍኦ ካብ መጠን ንላዕሊ ወሳኒ እዩ። እዛ ናይ ሎሚ ትምህርቲ እምበኣር ከመይ ጌርና ግዜና ጽቡቕ ጌርና ብቕርጡው ኣገባብ ክንጥቀመሉ ንኽእል ከተርእየኩም ጥራይ ዘይኮነስ መንገዲ እውን ክትመርሓኩም እያ። ስለዚ ንኸተዘውትሩዋ ድማ ቀላል ስለ ዝኾነት ክሳብ መወዳእታ ትዕግስቲ ጌርኩም የስ ግዜኹም ኣብ ዘጥፍእዎ፣ ምኽንያቱ ንግዜኹም ከመይ ከም ትጥቀምሉ ክትሕግዘኩም ትኽእል እያ። ስለዚ let's get started። Number one፣ ብዛዕባ ግዜ ክንዛረብ ከለና ግዜ ትርጉም ዝህልዎ መኣስ እዩ? ሰብ ራእይ ምስ ዝህልዎ። ግዜኻ ዘገድሰካ ቪዥን እንተለካ እዩ። ናብ ሓደ ቦታ ክትበጽሕ መደብ ተለካ እዩ ግዜ ዘገድሰካ። እንተዘየለ ትርጉም የብሉን ግዜ። ሪሊ ትርጉም የብሉን። ምኽንያቱ ናብ እንታይ ክትገብር ኢኻ፣ ድሕሪ ክንደይ ኣበይ ክትበጽሕ ኢኻ ዘይትፈልጥ ተኾይንካ ትርጉም የብሉን ግዜ። ብኻልእ ኣዘራርባ ምንባር እውን ትርጉም የብሉን። ብዙሕ ሰብ ናይ ምንባር ትርጉም እምበር ስኢንና ክብሉ ሰሚዕና ኣለና። የስ፣ ምንባር ትርጉም ትስእነሉ መኣስ እዩ? ራእይ ምስ ዝሰኣነካ፣ ራእይ ምስ ዘይህልወካ፣ ናበይ ክትበጽሕ ምዃንካ ኣብ ዘይትፈልጠሉ ግዜ፣ ግዜ ትርጉም ኣይህልዎን እዩ። ሃሊኻ ኣይሃሊኻ። ስለዚ እታ ቀዳመይቲ ክንገብራ ዘለና ራእይ ከነማዕብል ኣለና። Have a clear vision። ሓደ ራእይ። ራእይ ብኻልእ ኣዘራርባ ካልእ ኣይኮነን። ኣነ ድሕሪ 5 ዓመት ኣብ ከምዚ ትምህርቲ ክበቕጥ፣ ከምዚ ክኸውን እየ፣ ከምዚ ክኸውን እየ፣ ኣብዚ ክበጽሕ እየ። ነብስኹም ናእተኹም እንታይ ኢኹም ክትኮኑ ትደልዩ ራእይ ክህልወኩም ኣለዎ። ስለዚ እዛ ራእይ ናትኩም ከመይ ጌርኩም ከም ትበጽሕዋ ሎሚ ቀስ ኢለ ከርእየኩም እየ። መጀመርያ ግን ኮፍ ኢልኩም ኣብ ጽምው ዝበለ ቦታ ኮይንኩም ናበይ ኢኹም ክትከዱ ትደልዩ ክትውስኑ ኣለኩም። ኣብ መኪና ደይብካ ሞተር ኣልዒልካ ስቕ ኢልካ ትኸይድ ዲኻ? ኣይትኸይድን ኢኻ። ምኽንያቱ ናበይ ኢኻ ክትከይድ? የማን ዲኻ ክትከይድ ጸጋም? ክልቲኡ ሓደ። ንቕድሚት ዲኻ ክትከይድ ንድሕሪት? ክልቲኡ ሓደ፣ መደብ እንተዘይብልካ ማለት እዩ። ስለዚ ኣብ ዝኾነ ግዜ ናበይ ትኸይድ ኣለኻ እንተዘይፈሊጥካ፣ ክንዲ ምንታይ ፍጥነት ኣለካ ትርጉም የብሉን። ብምንታይ ትኸይድ ኣለኻ ትርጉም የብሉን። ምኽንያቱ ናበይ ኢኻ ክትበጽሕ ስለ ዘይትፈልጥ። ራእይ ዘይብሉ ሰብ፣ ንኣብነት ኣነ ካብዚኣ ገዛይ ንኸተማ ይኸይድ ተለኹ እሞ ኸኣ ኣብ ሓደ ቦታ ቆጸራ እንተለኒ፣ ኣገዳሲ ቆጸራ እንተለኒ፣ እቲ ዝኸደሉ ዘለኹ መንገዲ ተዓጽዩ እንተጸኒሑኒ እንታይ ይገብር? ተጠውየ እየ ዝሓልፍ። ስለምንታይ? ዕላማይ ስለ ዝፈልጥ። ትኽ ኢለ ክዛወር ኢለ ብዘይ መደብ ክኸይድ ከለኹ ተዓጽዩ ተጸኒሑኒ ኸ? ተጠውየ ናብ ገዛ ይምለስ ወይ ገለ ይገብር። እንታይ ማለት እዩ? ራእይ ዘለዎ መሰናኽላት ናይ ህይወት ጠጠው ኣየብልዎን እዮም። ዘይሩ ክሓልፎም እዩ። ብየማን ድዩ ብጸጋም ከይዱ ክሓልፎም እዩ። ስለዚ ራእይ ክህልወና ኣለዎ። እቲ ራእይ ናትና ንጹር እንተዘይኮይኑ ሕልሚ ጥራይ እዩ ዝኸውን። ሓላሚ ትኸውን ማለት እዩ። ስለዚ ክሊር ክንገብሮ ኣለና። ኣብ ከምዚ ግዜ ከምዚ ክኸውን ኣለኒ፣ ድሕሪ 2 ዓመት ኣብዚ ክበጽሕ ኣለኒ፣ ድሕሪ 6 ዓመት ኣብ ከምዚ ደረጃ ክህሉ ኣለኒ። ክሊር ዝኾነ ራእይ። ን ነቲ ራእይ ናትካ ስጉምቲ ክሳብ ዘይወሰድካሉ ትርጉም የብሉን። ኣብ ሕልሚ ኢኻ ዘለኻ። ስለዚ ስጉምቲ ንራእይ ናትካ፣ ነቲ ቪዥን ናትካ ስጉምቲ ምውሳድ እንታይ ይበሃል? Setting a goal። ራእይኻ ምስ ፈለጥካ፣ ካምፓኒታት እንታይ ይገብሩ? ኮርፖሬሽን ዝሰርሑለን ዘለኹም ኩለን ቪዥን ን ሚሽን ኣለወን። ቪዥን ክበጽሖ ዝደልያ፣ ሚሽን ከኣ ንዕላመን ዝገልጽ ቃል ማለት እዩ። ስለዚ ነዚ ስለ ዝፈልጣ ዓመታዊ ጎል ይገብራ። ነቲ ኣብ 5 ዓመት ድዩ ኣብ 10 ዓመት ክበጽሕዎ ዝደልዩ ዓመታዊ መቒለን ጎል ይገብራ። ስለዚ ጎል ምህላው ወይ ከዓ ዕላማ ምህላው፣ ራእይ ክህልወካ ኣለዎ። ነቲ ራእይ ንክትበጽሖ ግን ዕላማ ከተማዕብል ኣለካ። እዞም ዕላማታት ድማ ከመይ ክኾኑ ኣለዎም? ቀዳማይ እቲ ተማዕብሎ ዕላማ ንጹር ክኸውን ኣለዎ። ብጣዕሚ ንጹር። ምኽንያቱ ኣብ ክንደይ ግዜ ኢኻ እንታይ ክትከውን ደሊ? ንኣብነት ቁጠባዊ ዕላማ እንተለካ ኣብ 5 ዓመት ክንድዚ ገንዘብ ክህልወኒ ኣሎ። ናይ ትምህርቲ ዕላማ ኣብ 5 ዓመት ኣብ ከምዚ ደረጃ ክበጽሕ ኣለኒ፣ ቀዳማይ ዲግሪ ክህልወኒ ኣለኒ፣ ኣውስቢልዱንግ ወይ ከዓ ሞያ ወዲኤ ክህሉ ኣለኒ፣ ወይ ቋንቋ ኣብ ከምዚ ደረጃ በጺሐ ክህሉ ኣለኒ። ስለዚ እዚ ሓደ ንጹር እዩ። ብዛዕባ ሪሌሽንሽፕ ኣብ 5 ዓመት ከምዚ ደረጃ ክንበጽሕ ኣለና። ሶ ንስኻ እውን በይንኻ እንተኾይንካ ኣብ ከምዚ ዓመት ኣብ ከምዚ ደረጃ ዓይነት ህይወት ክበጽሕ ኣለኒ፣ እቲ ከምዚ ዝብሎ ዘለኹ ንስኹም መልእዎ ማለት እዩ። ስለዚ ጎልስ ክንብል ከለና ዝተፈላለዩ ክኾኑ ይኽእሉ። ንኣብነት ሓደ ናይ ጥዕና ጎል፣ ንኣብነት ኣነ ኣብ ዝመጽእ 5 ዓመት ሚዛነይ ኣብ ክንድዚ ኪሎ ጠጠው ክብል እዩ፣ ስለዚ ኣካላተይ ከምዚ ክኸውን ኢልና ንጹር ዝኾነ ጎል ክህልወና ኣሎ። ካልእ ፋይናንሻል፣ ኣብ ባንከይ ወይ ቁጠባይ ክንድዚ ዝኣክል ገንዘብ ክህልወኒ እዩ። እዚ ኸዓ ሓደ ንጹር እዩ። ሳልሳይ ኣብ ሓዳረይ ድዩ ሲንግል ተለኻ ኣብ ሓዳርን ኣብ ፍቕርን ክህሉ እየ፣ ሓዳር ተለካ ኣብ ከምዚ ደረጃ ክንህሉ ኢና ኢልካ ናይ ሓዳርካ ናይ ህይወትካ እውን ጎል ክህልወካ ኣሎ። ከምኡ ድማ ኣብ ዝመጽእ ዘሎ ከምዚ ክንድዚ መጽሓፍትን ኣብ ከምዚ ደረጃ ናይ ዕቤት ድማ በጺሑ ኣለኹ ኢልካ ንጹር ዝኾነ። ሶ ጎል ክንብል ከለና ኩሉ ግዜ ሓሙሽተ ቅርንጫፍ ኣሎ። ቀዳማይ ስፐሲፊክ፣ ኣዝዩ ንጽር ዝበለ ዕላማ ክኸውን ኣሎ። ካልኣይ ሜጀረብል፣ ክዕቀን ክኽእል ኣሎ። መዐቀኒ ገንዘብ ተኾይኑ ክንድዚ ሽሕ፣ ትምህርቲ ተኾይኑ ከምዚ ደረጃ ዝኾነ ማለት እዩ። ካልእ ናይ ጥዕናኻ ተኾይኑ ብሚዛንን ብገለን ስፐሲፊክ ታሽሙ ክኸውን ኣሎ። ክዕቀን መዐቀኑ ዘይብሉ ከተብሎ ኣይትኽእልን ኢኻ። ስለዚ ሳልሳይ ኣቴይነብል ወይ ከዓ ክትበጽሖ ትኽእል። እቲ ዕላማሲ ብርግጽ ክትበጽሖ ትኽእል ዓቕሚ ዘለካ ክኸውን ኣሎ። ራብዓይ ሜጀረብል፣ ኖ፣ ሪያሊስቲክ። ሪያሊስቲክ ማለት ከዓ ኣብ ክውንነት ዘይወፀ። ስለዚ ሓንጎልካሲ ክገብሮ ዝኽእል፣ ክኣምነሉ ዝኽእል ክኸውን ኣሎ። ኣብ መወዳእታ ድማ ታይምሊ፣ ግዜ ገደብ ክህልዎ ኣሎ። ግድ ሕጂ ናይ ጎል ናይ ዕላማ ራእይ ጌርና፣ ጎል ናትና ድማ ሓንፂፅና፣ ዕላማታትና ሓንፂፅና እንታይ ክንገብር ኣለና? ድሕሪኡ ክንመቓቕሎም፣ ክንሰብሮ ኣለና። ምክንያቱ ድሕሪ 5 ዓመት ኣብዚ ክበፅሕ፣ ድሕሪ 3 ዓመት ኣብዚ ክበፅሕ እንተኢልና፣ ኦኬ፣ 3 ዓመት ሎሚ ኸ እንታይ ክገብር እየ? ስለዚ ናብ ዓመት፣ ናብ ወርሒ፣ ናብ ሰሙን፣ ናብ መዓልቲ ክምቀል ክኽእል ኣለዎ። ምክንያቱ እቲ ክትበፅሖ ትደሊ መዓልታዊ ክፋል ናቱ ክትገብር ኣለካ። ቤት ትምህርታት እንታይ ይገብሩ? ንኣብነት ቀዳማይ ክፍሊ የጀምሩና። 11 ዓመት ክንምሃር ተኾይና ቀዳማይ ክፍሊ፣ ኣብታ ቀዳማይ ክፍሊ ክንምሃሮ ዘለና ኣብ ቀዳማይ ሰሚስተር፣ ኣብ ካልኣይ ሰሚስተር ኩሉ መቓቒሎም በብናቱ ፕላን ኣለዎ። ልክዕ ከምኡ ድማ ነቲ ክትበፅሖ ትደሊ ዘለኺ ወይ ትደልዮ ክትበፅሖ ትደሊ ዘለኻ መቓቕሎ። መዓልታዊ እንታይ ክትገብር ኣለካ ክትፈልጥ ኣለካ። ኣብ ሰሙን ክንደይ ነገር ክትዓይ ክትክእል ኣለካ። ኣብ ወርሒ ክንደይ፣ ኣብ ዓመት ክንደይ። ስለዚ ነዚ ኩሉ በቢ ስቴፕ ባይ ስቴፕ እንተወሲድካዮ እዩ እቲ ትደልዮ ዘለኻ ዓቢ ዕላማ ክብጻሕ ዝኽእል። እዚኣ ሓዝዋ። ድሕሪኡ እንታይ ክንገብር ኣለና? ኦኬ፣ መዓልታዊ ሕጂ ኣብቲ ካብ ዓቢ ጎል፣ ንኣብነት እቲ ጎል ናትና ዋላ እቲ ዕላማታት ናትና እውን እንታይ ክንገብሮ ንኽእል? ሎንግ ተርም፣ ንነዊሕ ዝኸይድን ናይ ሕጅን ከዓ ክንመቓቕሎ ንኽእል ኢና። ምክንያቱ ኣብ ሎንግ ተርም ወይ ከዓ ኣብ ነዊሕ ግዜ ኣነ ንኣብነት ብቁጠባ፣ ኣነ ቁጠባ ስለ ዝፈልጥ ብቁጠባ እየ ክዛረብ ዝኽእል። ንኣብነት ኣብ 5 ዓመት ወይ ኣብ 10 ዓመት ኣነ ኣብ ኣፍሪቃ ዓቢ ኢንቨስትመንት ክህልወኒ እዩ፣ ኣብ ኤርትራ ድዩ ኣብ ካልእ ሃገር ሓደ ዓቢ ኢንቨስትመንት ክህልወኒ እዩ እንድሕሪ ኢሉ ሓደ ሰብ፣ ኣብዘን ዝመጻ 5 ዓመት እንታይ ይገብር ኣሎ? ገንዘብ ክሕዝ ኣለኒ ክብል ኣሎ። ክንደይ? ክንድዚ። ክንድዚ ሓደ ቁጽሪ ምስ ሃብካዮ 100,000 እንድሕር ኢልካ፣ ኦኬ፣ 100,000 ኣብ 5 ዓመት፣ ኣብ ዓመት ከ ክንደይ እዩ? 20,000። ኣብዚሐዮ ኣለኹ። ለትስ ሰይ ኣብ 5 ዓመት 70,000 ተኾይኑ ወይ 60,000 ተኾይኑ፣ ንዐን መቓቕልወን። ኣብ 10,000 ወይ 15,000 ንዓመት ተኾይነን፣ ኦኬ፣ ንሰን ከ ናብ ወርሒ ምቐልወን። ኣብ ወርሒ ክንደይ ክሕዝ ኣለኒ? ኤግዛምፕል እየ ዝህብ ዘለኹ። ስለዚ ካብ ወርሒ ሽዑ ናብ ሰሙናት ምቐልዋ፣ ካብ ሰሙን ድማ ናብ መዓልቲ። ምክንያቱ ኣብ መዓልታት ኢና ንነብር፣ ኣብ ኣዋርሕ ኣይኮናን። እንታይ ማለት እየ? መዓልታዊ ንገብሮ ንጥፈታት እዩ ኣብ ሰሙናት ዝድመር። ስለዚ ኣብታ መዓልቲ ዝተንሳእካላ ኣብዘን 24 ሰዓት ትገብሮ፣ ንሱ ጽቡቕ እናኾነ እንተኸይዱ እዩ ጽቡቕ ወርሒ፣ ጽቡቕ ዓመት፣ ጽቡቕ ዓመታት ክኾነልና ዝኽእል ንማለት ከተንብህ ኢለ። So ሕጂ እንታይ ክንገብር ኣለና? ንግሆ ክንትንስእ ከለና ኣብታ መዓልቲ መጺእና ኣለና። ሎሚ ንግሆ ክንትንስእ ኣለና። መጀመርያ ክልተ ዓይነት ሰባት ኣለዉ። ገለገለ ሰባት ቅድሚ ምድቃሶም ትማሊ ንሎሚ ስእሊ ዘለዎም ኣለዉ። So ሎሚ እንታይ እንታይ ክገብሩ ከም ዘለዎም ስእሊ ኣለዎም። ኣነ ሕጂ ከምኡ እየ። ቅድሚ ምድቃሰይ ንጽባሕ እንታይ እንታይ ክገብር ከም ዘለኒ ስእሊ ኣለኒ። ስእሊ ስኢለ እየ፣ ማለት ኣብ ወረቐት ዘይኮነስ ኣብ ሓንጎለይሲ እቲ ፕላን ናይታ መዓልተይሲ ስእሊ ኣለዎ። ቁሩብ ክቀያየር ይኽእል እዩ፣ ግን እቲ ፕላን ይፈልጦ እየ። ካልኦት ሰባት ንግሆ ተንሲኦም ፕላን ዘውፅኡ ኣለዉ። ኣብዚኣ መዓልቲ እዚኣ እንታይ እንታይ ክትገብር ኣለካ? ምናልባት ሓደ 10 ቱ ዱ ሊስት ይብልዎ፣ ክትገብሮ ዘለካ ኣስቤዛ ድዩ፣ ስራሕ ድዩ፣ ትምህርቲ ድዩ፣ መፅናዕቲ ድዩ፣ ዝተፈላለዩ ነገራት ናይ ፋሚሊ ድዩ ክኸውን ይኽእል። ኩሎም ጠቓቕሶም፣ ዘርዝሮም። ሽዑ እንታይ ክትገብር ኣለካ? ካብዚኣቶም ኣይኖት እዮም ዝያዳን ዝበለፀን ግዜ ናተይ ዝግብኦም ክንብል ኣለና። ፕራዮሪታይዜሽን ይብልዎ። ፕራዮሪታይዜሽን ካብ መጠን ንላዕሊ እዩ ዘገድስ፣ ወይ ከዓ ቅድመ ተኸተል፣ ኣይናዩ ቀዳምነት ክወሃቦ ዘለዎ። ቀዳምነት ኣይኖት እዮም ክወሃቦም ዘሎ መሲልኩም? ቀዳምነት ምስቲ ራእይ ናትካ፣ ምስቲ ዓቢ ዕላማኻ ናብኡ ከብፅሑኻ ዝኽእሉ ክፋል ንጥፈታት መዓልታዊ ትገብሮም፣ እሳቶም እዮም ቀዳምነት ክወሃቦም ዝግባእ። ስለዚ ራእይ ናትካ ምስ ፈለጥካ፣ ዕላማታትካ ምስ ኣነጸርካ፣ ኣብታ መዓልታዊ ንጥፈታት እቲ ዝበለጸ ግዜን እቲ ኩሉ ግዜ ቀዳምነት ክወሃቦ ዘለዎ ናብቲ ዕላማኻ ከብጽሓካ ዝኽእል እዩ። ተምሃራይ እንተለኻ መጽናዕቲ እዩ ቀዳምነት ዝወሃቦ። ቀዳምነት ስራሕካ መጽናዕቲ እዩ፣ ካልእ ኣይኮነን። ስራሕ እንተለኻ፣ ንኣብነት ስራሕካ እንታይ ብዘየገድስ፣ ነቲ ስራሕካ ዘድሊ ትምህርቲ እንተለካ ንሱ እያ። ስራሕ እንተለካ ስራሕካ እዩ ቀዳምነት። ስለዚ ንሱ ኣብኡ ከመይ ገይረ ዕወት ክትብል ኣለካ። ስለዚ ቀዳምነትካ ዕላማኻ፣ ስራሕካ ዝብል ዘለኹ፣ እዚ ስራሕ እዚ ምስቲ ናይ መጻኢ ዕላማኻ ዘይከይድ ተኾይኑ ቀዳምነት የብሉን። የስ ክትከይድ ኣለካ፣ ግዜኻ ክትገብር ኣለካ። ኣብ ሓንጎልካ ግን እቲ ፎከስ ናትካ ዕላማኻ ክኸውን ኣለዎ፣ ናምበር ዋን። ምኽንያቱ ኣብ ዕላማኻ፣ እቲ ዕላማኻ ምስቲ ባህግታትካ ስለ ዝኸይድ ዓቢ ሓጎስ ዝገብረልካ እዩ። ስለዚ ኩሉ ግዜ ዝበለጸ ግዜን፣ ግዜ ድማ ፈሊና ክንህቦ ዘለና ናብቲ ዕላማና ከብጽሓና ዝኽእል እዩ። ጓል መንገዲ ከይወስደና ክንጥንቀቕ ክንክእል ኣለና። ስለዚ ሓደ ሓደ ነገራት ኣለዉ። ንኣብነት ንግሆ ተንሲኻ ኣገዳሲ ፕላን ከለካ ሓደ ሰብ ይድውለልካ፣ ኣይትቀበሎ። ኣገዳሲ ናይ ስድራ ቤት፣ ናይ ዓርኪ ወይ ከዓ ሓደ ኣገዳሲ ነገር ተዘይኮይኑ ኣይትቀበልዎ። ዋይ ምሸት ኢኹም ትድውልሉ። ኣብቲ ንስኻትኩም ክትሰርሕሉ ዝግብኣኩም ናይ ዕላማኹም ግዜ ንዕላማኹም ሃብዎ። እቲ ካልኦት ሰባት ናቶም ዕላማ ሃለዎም። ምናልባት ንኣብነት ሓደ ሰብ ዕላማ ናቱ ሎሚ ንዓኻ ምድዋል ይኸውን፣ ወይ ዕላማ ናቱ ንግሆ ተንሲኡ ንዓይ ክድውል ይኸውን። ኣነ ግን ዕላማ ናተይ ካልእ እዩ። ስለዚ ንግሆ ስለ ዝደወለለይ ክቕበሎ ኣለኒ ማለት ኣይኮንኩን። ኣነ በቲ ናተይ ስኬጁል እየ ዝገብር። ስለዚ ኣነ ተደላይ እንተኾይነ ኣብታ ግዜ ነቶም ዝደልዩኒ ሰባት ግዜ ክፈልየሎም ኣለኒ፣ ግን ቀዳምነት ክህቦም ግዴታ ኣይኮነን። እዚኣ ኣስተውዕሉላ። ብዙሕ ግዜ ሰባት ኣብ ናቶም ቀዳምነት ንዓኻ ክሰርሑ ክገብሩኻ፣ ክፋል ናቶም ቀዳምነት ክትከውን ትኽእል ኢኻ ንስኻ። ንስኻ ግን ናትካ ክህልወካ ኣሎ፣ ንስኺ ግን ናትኪ ክህልወኪ ኣሎ። That's very important። ኣብ መወዳእታ እንታይ ክብል ይደሊ? እዚኣ ኩሉ ግዜ ብፍላይ ምስ ዝህልው ኩነታት ትኸይድ እያ። ሓደ ሰብ ብዙሕ ግዜ ዘዳኽመካ፣ ዝጸርፈካ፣ ዘዋርደካ፣ ግዜ ዝሰርቀልካ እንተኾይኑ ገንዘብ ትህቦ ዲኻ? ንሓደ ሕማቕ ዝገብረካ ሰብሲ ገንዘብ ትህቦ ዶ? ርግጸኛ እየ መብዛሕትኹም ገንዘብ ክህቦ ኣይኮነ ክርእዮ ኣይደልን እየ ኢኹም ትብሉ ዘለኹም። ብርግጽ ንሓደ ግዜ ዝሰርቀልና፣ ካብ ዕላማና ዘህድመና፣ ኣብ ድሕሪት ዝመልሰና፣ ኣብ ብዙሕ ነገር ዝጎድኣና ሰብ ገንዘብ ክንህቦ ኣይንደልን ኢና። ግዜ ክንህቦ ግን ሕማቕ ኣይስምዓናን እዩ። እንታይ ማለት እየ? ኣብ ኩሉ መዓልታዊ ንጥፈታትና፣ ሶሻል ሚድያ፣ ኣብ ካልእ ክንጥቀም ከለና፣ ነፍሲ ወከፍ ግዜ ንዖም ንህቦ ዘለና፣ ምናልባት ንዖም ንህብትሞም ክንብሉ ንኽእል ኢና። ንዓኻኸ፣ ንዓይከ፣ ንዓኺኸ ክንብል ክንክእል ኣለና። ምኽንያቱ እዛ ትምህርቲ እዚኣ ንኣብነት ኣብ ህይወትኩም ኣይኖት ኣተኩሮ ክትህብሎም ከም ዘለኩም ንኸፍልጠኩም ኢለ። ምኽንያቱ እቶም መዓልታዊ ትህቦም ዘለኻ፣ ሓደ ሰብሲ ዕላማ ኣይፈልጥን እየ እንተኢሉ፣ ንኣብነት ሕጂ ቀዳምነት ናተይ ኣይፈልጥን እየ እንተኢሉ፣ ግዜኻ ኣበይ ተጥፍኦ ኣለኻ? ኣብ ፌስቡክ ክትጻረፍ ተጥፍኦ እንተለኻ ንኣብነት ቀዳምነት ናትካ እሱ እዩ ዘሎ። እዚ ድማ ናብ ዝኾነ ከብጽሓካ ኣይኮነን፣ ናብ ገደል እዩ ከብጽሓካ። ስለዚ ካብኡ ንውጻእ፣ ቀዳምነት ናብ ዕላማና ነተኩሮ። እዛ ቪድዮ ናተይ ብዘይ ቃልዓለም ናብ ዕላማኹም ንኽትከዱ፣ ግዜኹም ንኽትሰርዑ ክትሕግዘኩም ትኽእል እያ። ስለዚ ከምዚ ዓይነት ትምህርቲ ወይ ከምዚ ዓይነት መምርሒ ክትሰምዑ ከለኹም ኣብ ህይወትኩም ነቲ ዘለኩም ግዜ ስትራክቸር ከተትሕዝዎ፣ መዓልታዊ ግዜኻ ብፕላን ክትጥቀመሉ እንተጀሚርካ ከይተረዳእካ ዓወት ድብ ክትብለካ እያ። ምኽንያቱ ንስኻ ዲፎልት ሲስተም ናትካ ንዓወት ጌርካያ ኣለኻ። ኮምፒውተር ክትከፍታ ከለኻ ሓዳሽ ብዙሕ እንታይ ይብሉኻ? ዲፎልት ሲስተም። ኩላ እታ ኮምፒውተር ሲ ሓንቲ እንተዘይጌርካ ብኸመይ ክሰርሕ ከም ዘለዋ እቲ ሰራሒ ሰሪሕዋ ኣሎ። ዲፎልት ይበሃል። ሕጂ እቲ መዓልታዊ ንጥፈታትና ብስርዓት እንድሕር ሒዝናዮ ድማ ዲፎልት ሲስተም ናትና ናይ ዓወት ንገብሮ ኣለና ማለት እዩ። ስለዚ እቲ መዓልታዊ ግዜኻ ኣበይ ተጥፍኦ፣ እንታይ ይወስደልካ ኣሎ፣ ግዜ ይወስደልካ ድዩ ይህበካ፣ ኤነርጂ ይወስደልካ። ግዜን ኤነርጂን ክልተ ኣገደስቲ ነጥብታት እዮም። ኤነርጂ ሓይልኻ ዘድክመካ ትምህርቲ ይኹን ዘረባ ይኹን ትሕዝቶ ንዓኻ ይጠቕመካን ግዜኻን ሓይልኻን ዝሰርቀካ ተኾይኑ ይሃስየካ ኣሎ፣ ይጠቕመካ የለን። ስለዚ ግዜኻ ንዓኻ፣ ንዓኺ፣ ንዓይ ኣብ ዘርብሓና ነጥፍኣዮ። ከምኡ ድማ ነቲ ሓይልና፣ ነቲ ኤነርጂ ናትና ድማ ልክዕ ናብቲ ንደልዮ ንኽንበጽሕ ንጠቀመሉ እምበር ንድሕሪት ንኽንምለስ ኣይንጠቀመሉ እየ ክብል ደልየ። ስለዚ ግዜ ወርቂ እዩ፣ ግዜና ንጠቀመሉ፣ ኣይድገምን እዩ። መብዛሕትኡ ግዜ ኣለኒ ዝብል፣ ግዜ ኣለኒ ምባል እቲ ዝዓበየ ጌጋ እዩ። ግዜ የብልካን፣ ግዜ እውን የብልክን። ምኽንያቱ ከም ግዜ ዝጎይ የለን። ምኽንያቱ ኣብ ገለ ዕድመ ምስ በጽሐ ሰብ ኩሉ ግዜ እዩ ዘስተውዕለሉ። ግዜ ንዓይ ንኣብነት ኣብዚ ሕጂ ዘለኹ ግዜ ብጣዕሚ ከም ዝጎይ እየ ዝፈልጥ። ኤቭሪ ታይም ግዜ ብጣዕሚ ከም ዝኸደኒ ዘሎ እየ ዝርዳእ። ምኽንያቱ ግዜ ኣገዳስነቱ ንማንም ትስሕትዎ የብልኒ። ከምኡ ካብ ኮነ ግን ነቲ ግዜና ከይዱ ካብ ምባል ናበይ ይኸይድ፣ ናበይ ክኸይድ ከም ዘለዎ መንገዲ ነትሕዞ፣ ሽዑ ዕጋበት ክስምዓና እዩ። የስ፣ ኤቭሪ ደይ ኣነ ብምልኣት እየ ተሓጒሰ እየ ዝድቅስ። ምኽንያቱ ካብታ መዓልታዊ ንጥፈታተይ ምናልባት 1 ሰዓት 2 ሰዓት እዩ ዌስትድ ኮይኑ ዝኾኑ እምበር ዝበለጸ ግዜ፣ ዝበዝሐ ግዜ ሲ ንዓይ ደስ ዝብለኒ ገይረሉ ኣለኹ። ሕጂ ዝተፈላለየ ነገራት ክኸውን ይኽእል፣ ናይ ግድን ስራሕ ጥራይ ኣይኮነን። ዎክ እንድሕር ጌርካ፣ ምስ ሰብ ምስ ትፈትዎም ተዕሊልካ፣ ምስ ስድራ ኮፍ ተይልካ፣ ኩሉ እዚ ጠቓሚ እዩ። ስለዚ ከነስተውዕል ድማ ኣለና። ኣስተውዒልና እቲ ግዜ ኩሉ ግዜ ምስ ገንዘብ ጥራይ ክተሓሓዝ ኣለዎ ማለተይ ኣይኮንኩን። ገንዘብ ንብረት እዩ፣ ግዜ ግን ኪኖ ገንዘብ ብገንዘብ ኣይልካዕን እዩ። ናይ ሎሚ ትምህርቲ ሕጽር ኣቢለ ቀዳማይ ራእይ ይሃልወና። ምኽንያቱ ራእይ እንተለና ናበይ ንኸይድ ከም ዘለና ክንፈልጥ ኢና። ነቲ ራእይና ናብ ተግባር ንኽንገብር ግን ዕላማታት ከነማዕብል ኣለና። እቶም ዕላማታት ድማ ስማርት ክኾኑ ኣለዎም። ስፐሲፊክ፣ ንጹር፣ ሜጀረብል፣ ዝዕቀን፣ ኣቴይነብል፣ ክንበጽሖ ንኽእል፣ ሪያሊስቲክ፣ ካብ ክውንነት ዘይወፀ፣ ታይም ለኻ ብግዜ ገደብ ዘለዎ፣ ድሕሪኡ ነቲ ጎል ናትና፣ ነቲ ዕላማ ናትና ድማ ንመቓቕሎ። ንሱ ድማ ናይ ነዊሕን ናይ ሓፂርን፣ ናይ ዓመት፣ ናይ 5 ዓመት፣ ናይ 4 ዓመት፣ ናይ 1 ዓመት፣ ናይ ወርሒ፣ ናይ ሰሙን፣ ናይ መዓልቲ ኢልና ንታሕቲ ነውርዶ። ኣብታ መዓልቲ ምስ መጻና ድማ እቲ ክንገብሮ ዘለና ንጥፈታት ቆጻጺርና ንፍለጠን እሞ ስእሊ ይሃልወና። እተን ቀንዲ ናብ ዕላማና ዝወስዳና ድማ ቀንዲ ግዜናን ዝበለጸ ግዜናን ንሰን ክወስድኦ ኣለዋ እየ ኢለ ዘለኹ። ስለዚ ናይ ሎሚ ትምህርቲ ብሕጽር ዝበለ ኣጠቓቕማ ግዜ ከርኢ ፈቲነ። ከም ወትሩ ኣብዚ ቻነል ትመሃሩን ትዓብዩን ዘለኹም ናትኩም ፊድባክ ኣብ ታሕቲ ክጽበ እየ። እንታይ ይመስለኩም ግዜ ኣጠቓቕማ? ንስኹም ትውስኹሉ ርእይቶ ወይ ከኣ ናትኩም ፍልጠት እውን ኣገዳሲ እዩ። ከምኡ ድማ ነዛ ቪድዮ እንተፈቲኹማ ላይክ ግበርዋ። ንኣሕዋትኩም ግዜ ንኹልና ስለ ዘገድሰና ምናልባት እዛ ቪድዮ እዚኣ ኣገዳሲት ክትከውን ትኽእል እያ። ሼር ግበርዋ እናበልኩ ናይ ሎሚ ትሕዝቶ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ቻው።